ከምኡ ካብዚ ትብሎ ዘላ ሓሊፈ ዝብሎ የብለይን፣ ግን ብዝያዳ እቲ ዝበለጸን እቲ ዝጠዓመን ዝመቀረ ምቁር ህይወት ከም ነሕልፍ እየ ዝኣምን። ከምኡ ምጭዋት ቆልዑ ክነምጽእ ከም ስድራና ነቦታትና ክንመስል እየ ዝደሊ። ርሑስ ጋማ ከም ሓሳብኩም ከም ልብኹም ይግበረልኩም፣ ስድራኹም ዝሕጎስሉ፣ ፈተውትኹም ዝሕጎስሉ፣ ኩሉ መኣዲ ጽቡቕ ይበሎ። እቲ መዓልቲ ኸኣ ጽቡቕ መዓልቲ ይበሎ። ርሑስ ጋማ። በዚ ኣጋጣሚ ናይ ሓድሽ ዓመትን በዓል ልደትን ክተመስግኖም ትደልዩ ሰባት? ብፍላይ መጀመርያ ንሙሉእ ህዝቢ ኤርትራ እንቋዕ ኣብቅዓካ ይብል። ብፍላይ ድማ ንሓይልታት ምክልኻል ኤርትራ ኣብ ዘለኹሞ ሰላምን ቅሳነትን ይፍጠረልኩም። እንቋዕ ናብ መበል 25 ዓመት ኣብ ዓመተ 2025 ኣብቅዓኩም። ከምኡ እዩ። ከምዚ መጀመርታ እንቋዕ ኣብዚ ኣብቅዓኩም ናብ 2025 ንሓይልታት ግንባር ከምኡ ሰራዊትን በዚ ጽምብል እዚ 2025 ዓመት እንቋዕ ሓጎሰና እዩ ዝብል። ሕራይ፣ ንሕና እውን ነመስግን። ርሑስ ሓድሽ ዓመትን በዓል ልደትን ክገብረልኩም ንምነ። ከም ሓሳብኩም ኣበባኹም ርኢኹም ንዓኹም ዝመስል ውላድ ክትሓቕፉ ኸኣ ትምኒትና እዩ። ውላድ ሓቒፍኩም ንዓመታ እርእየኩም ኮና ወይ ኣጋጣሚ ንራኸብ ንኾን ኢና እሞ ናይ ሽዑ ሰባት ይበለና። በዛ ኣጋጣሚ ሃንደበት ኢና ተራኺብና፣ ካልእ እኳ ምተገብአ ነይሩ። ሲነማ ሰመረ ካብታ ዘቐመጠ ሓንቲ ጊፍት እዚኣ ፖስት ካርድ ተዋሂብኩም ኣለኹም። ዝያዳ ረእይዋ። ራይ፣ በዛ ኣጋጣሚ ኣብ መወዳእታ ክትብሎ መልእኽቲ ወይ ዘይተሓለፈ ዘሎ መልእኽቲ እንተሎ ክትብሉ ትኽእሉ ኢኹም፣ ዕድል ክበኩም። እዚ ኮይኑ ክንፋኖ። ኣነ ከመስግኖም ዝኽእል ከም ስድራይ ኣቦይ ወላዲየ ገብረ ሚካኤል መሓሪ፣ ከምኡ እውን ኣደይ ጽገ ተኪኤ፣ ኩሎም ፈተውተይን ኣሕዋተይን ቤተሰበይ ኩሎም ከመስግኖም እፈቱ በዚ ሰዓት እዚ። ከምኡ እውን ሓሚሙ ዘሎ ተኽሉ ሰብኣይ ኣሞይ ምሕረት ከውርደሉ በዚ ሰዓት እዚ ይምነ። ኣሜን። ምሕረት ኣውርድ። ኣነ ከመስግኖ ዝደሊ መጀመርያ ክብርቲ ወላዲተይ ዋሕዚት መብራህቱ ምስ በዓል ቤታ ከሰተ ተወልደመድህን፣ ብፍላይ ድማ ኸኣ ንሓፍተይ ጽገ ካብ እስራኤል ዝመጸት፣ እንቋዕ ናብ ሃገርኪ ኣርገጸኪ፣ እንቋዕ ገጽ ወለድኺ ኣርእየኪ ይብላ። ሕራይ የቐንየለይ፣ ርሑስ ጋማ ይግበረልኩም። ሕራይ ክቡራት ተዓዘብትና፣ ኣብ ሓድሽ ዓመት 2025 ሓድሽቲ መርዑት እየ ረኺበ ኣጋጣሚ፣ ጽቡቕ ኣጋጣሚ ኸኣ ኮይኑለይ። ርሑስ ጋማ ይግበረሎም፣ ርሑስ ጋማ ክትብሎም ከኣ ተስፋ ይገብር። ኣብ ኣበቦም ከኣ ዘውዕለና መዓልቲ ይሃበና። ቴንክ ዩ፣ የቐንየለይ። ሕራይ ርሑስ ጋማ። ኦኬ፣ ቴንክ።